ሎሚ ካብታ 240 ተሳፈርቲ ሒዛ ዝወደቐት ነፋሪት ህንዲ ዝደሓነ ከም ዘየለ ተገሊጹ። ሎሚ ንግሆ ብኣቆጻጽራ ናይታ ተነፋሪት ዝወደቐትሉ ከባቢ ሰዓት 10ን 8 ደቂቕን ካብ ህንዲ ናብ ብሪጣንያ ተምርሕ ምንባራ ዝተገልጸ ነፋሪት መጓዓዝያ መንገዲ ኣየር ህንዲ ኣብ ከባቢ ማዕረፎ ነፈርቲ ኣሕመድ ኣባድ ከም ዝወደቐት እዩ ሮይተርስ ሓቢሩ ዘሎ። እታ 256 ወናብር ዘለዋ ዓባይ ነፋሪት 232 ተሳፈርትን 12 ኣባላት ጉጅለ በረራ ጽዒና ከም ዝነበረት በዓል መዚ ሲቪል ኣቪዬሽን ህንዲ ፋይዝ ኣሕመድ ንኣሶሽየትድ ፕረስ ሓቢሩ። ካብቲ ሓደጋ ነፋሪት ዝደሓነ ከም ዘየለ ንሓላፊ ፖሊስ ኣሕመድ ኣባድ ዝጠቐሱ ጸብጸባት ማዕከናት ዜና እታ ሃገር ገሊጾም ኣለዉ። እታ በረራ ቁጽሪ AI171 ዝሓዘት ቦይንግ 787-8 ድሪም ላይነር ዝዓይነታ ነፋሪት ሓፍ ምስ በለት ነዊሕ ከይከደት ኣብ መንበሪ ኣባይቲ ከም ዝወደቐት ዝተፈላለዩ ኣብ ማሕበራዊ መራኸቢታት ዝተዘርግሑ ኣሳኢል የመልክቱ። ፍላይት ራዳር 24 ዝተባህለ ኣንፈትን ሃለዋትን ነፈርትን ዝነገር መርበብ ሓበሬታ ከም ዘመልክቶ፣ እታ ነፋሪት ካብ ኣሕመድ ኣባድ ተበጊሳ ናብ ለንደን ተምርሕ ከም ዝነበረት ንመወዳእታ ግዜ ሓበሬታ ዝሃበትሉ ድማ ሓደ ደቂቕ ኣብ ዘይመልእ ግዜ ድሕሪ ምልዓላ እዩ ኢሉ። ሰበ ስልጣን ኣቪዬሽን ህንዲ ጉጅለታት ህይወት ኣድሕን ተዋፊሮም ከም ዘለዉ ሓቢሮም እዮም። ዛጊት ብዛዕባ ዝወረደ ጉድኣት ዝተገልጸ ነገር እኳ እንተዘየለ፣ ኣብ ሰብን ንብረትን ግን ከቢድ ሓደጋ ወሪዱ ክኸውን ከም ዝኽእል ይግመት። እታ ኣብ ለንደን ንሰዓት 6ን 25 ክትዓልብ ወጢና ዝነቐለት ነፋሪት፣ ቅድሚ ሕጂ ናብ ፓሪስ፣ ፍራንክፈርት፣ ቶክዮ፣ ኣምስተርዳም፣ ሜልበርን ካልኦት ዓበይቲ ከተማታትን በረራታት ከም ዘካየደት ሰነዳታ ይሕብሩ። ብሰንኪ እዚ ሓደጋ፣ ኣህጉራዊ መዕርፎ ነፈርቲ ኣሕመድ ኣባድ ዝተፈላለየ በረራታት ንዝተወሰነ ግዜ ደው ኣቢሉ ምህላዉ ወሃቢ ቃል እቲ መዕርፎ ነፈርቲ ሓቢሩ እዩ። እንተኾነ፣ ካብ ሚኒስትሪ መጓዓዝያ ህንዲ ዝተረኽበ ሓበሬታ ከም ዘመልክቶ፣ እቲ መዕርፎ ነፈርቲ ኣብዚ እዋን እዚ ስርሑ ጀሚሩ ኣሎ። እቲ ነዛ ነፋሪት ዝሰርሐ ትካል ቦይንግ ብዛዕባ እዚ ኣጋጢሙ ዘሎ ሓደጋ ዝኾነ መግለጺ እኳ እንተዘይሃበ፣ ሓደጋ ናይዛ ነፋሪት ምስ ተሰምዐ ግን ብርክታቱ ብብርክት ዝበለ ሚእታዊት ክወርድ ተራእዩ። ከም ዝፍለጥ፣ ቅድሚ ሕጂ እውን ቦይንግ ዝዓይነተን ነፈርቲ ብተደጋጋሚ ሓደጋ ከጋጥመን ጸኒሑ እዩ። ሓለቓ ስታፍ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ፣ ኢትዮጵያ ኣፍደገ ባሕሪ ንኸይትረክብ ንምዕጋታ ውዲት ዝኣልሙ ሓይልታት ኣለዉ ክብል ተዛሪቡ። እዚ ሓለቓ ስታፍ ሰራዊት ምክልኻል ፈደራል ኢትዮጵያ ዝኾነ ፊልድ ማርሻል ብርሃኑ ጁላ፣ ብረቡዕ ንቀዋሚት ኮሚተ ርክባት ወጻእን ጉዳያት ሰላምን ባይቶ ወከልቲ ህዝቢ ኢትዮጵያ ኣብ ዘስምዖ መግለጺ እዩ፣ ኢትዮጵያ ኣፍደገ ባሕሪ ንኸይትረክብ ውዲት ዝኣልሙ ሓይልታት ከም ዘለዉ ዝገለጸ። ፊልድ ማርሻል ብርሃኑ ጁላ ኣብ መግለጺኡ፣ ኢትዮጵያ ናብ ኣፍደገ ባሕሪ ከይትቐርብ ዝሰርሑ ሓይልታት ኣለዉ። ሓደ ሓደ ግዜ ድማ ኢትዮጵያ ኣፍደገ ባሕሪ ክትረክብ የብላን ዝብል ውጥን ሒዞም ኮነ ኢሎም ምስ ካልኦት ሓይልታት ልፍንቲ ይፈጥሩ እዮም። ከምዚ ዓይነት ጻዕርታት ግን ዝኾነ ሓቀኛ ምኽንያት የብሉን ክብል ተዛሪቡ። ፊልድ ማርሻል ብርሃኑ ጁላ ንኣባላት ባይቶ፣ እዚ ብድሆታት እዚ እናሃለወ፣ ሓይልታት ምክልኻል ኢትዮጵያ ኣብ ምብራቕ ኣፍሪቃ ነባሪ ሰላምን ጸጥታን ንምርግጋጽ ብትግሃት ይሰርሕ ከም ዘሎ ክገልጽ እንከሎ፣ ኢትዮጵያ ኣፍደገ ባሕሪ ንምርካብ፣ ዞባዊ ምትሕግጋዝ ንምዕባይ፣ ከምኡ እውን ሓበራዊ ብልጽግና ንምምዝጋብ ዘይንቕነቕ ተወፋይነታ ኣብ ቦትኡ እዩ ዘሎ ብምባል፣ ሕጂ እውን ኢትዮጵያ ኣፍደገ ባሕሪ ንምርካብ ጻዕርታታ ክትቅጽል ምዃና ዝተዛረበ። ንሱ ወሲኹ፣ ኣፍደገ ባሕሪ ንምውሓስ ብቑዕ ሓይሊ ባሕሪ ንምቋምን መደባት ኣሎ፣ ድሮ እውን ምንቅስቓስ ኣሎ። ኣብ ጎኒ ጎኒ እዚ ድማ ኣብ ምድርን ባሕርን ንሃገር ካብ ሓደጋታት ንምክልኻል ዝኣክል ሓያል ወተሃደራዊ ሓይሊ ንምህናጽ ዝግበር ዘሎ ጻዕርታት ቀጻሊ እዩ ክብል ተዛሪቡ ኣሎ። ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ፣ እዞም ኢትዮጵያ ኣፍደገ ባሕሪ ንኸይትረክብ ልፍንቲ ዝፈጥሩ ከምኡ ድማ ንምዕጋታ ውዲት ዝኣልሙ ሓይልታት መነመን እዮም ግን ብሽም ኣይጠቐሶምን። ከም ዝፍለጥ ኢትዮጵያ ኣብዚ እዋን ብዛዕባ ኣፍደገ ባሕሪ ብተደጋጋሚ ብላዕለዎት ሰበ ስልጣና መግለጺታት ዝወሃብ ዘሎ ኮይኑ፣ ኣብ ማዕከናት ዜናኣ ኸኣ ከም ቀንዲ ጉዳይ ተታሒዙ እዩ ብተደጋጋሚ ዝተፈላለየ ጸብጻባት ዝስርሓሉ ዘሎ። ኢትዮጵያ ኣብ ናይ ጅቡቲ ወደብ ታጆራ ሓይሊ ባሕሪ ከተቐውምን ካብ ዶባ ድማ ናብታ ወደብ ንምእታው ፍሉይ ኮሪዶር ንምቋም ዘቕረበቶ ሓሳብ ብፕሬዝደንት ጅቡቲ እስማዒል ዑመር ገለ ከም ዝተነጽገ ስቲል ሌክ ቮይስ ዝተባህለት ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና፣ ኢትዮጵያ ናብ ፕሬዝደንት ጅቡቲ እስማዒል ዑመር ገለ ፍሉይ ልኡኽ ብምስዳድ ኣብታ ጅቡቲ ንኢትዮጵያ ናብ ካልኦት ሃገራት ከይተቋምት ንግዳዊ ንጥፈታታ ክተካይደላ ክትከፍተላ ከም እትኽእል ክትገልጻ ዝጸንሐት ወደብ ታጁራ ሓይሊ ባሕሪ ንምቋምን ካብ ዶባ ማለት ካብ ዶብ ኢትዮጵያ ኸኣ ብቐጥታ ናብታ ወደብ ዘእቱ ፍሉይ ኮሪዶር ክስራሕ ሕቶ ከም ዘቕረበትን እዚ ሕቶ ግን ብፕሬዚደንት ጅቡቲ ከም ዝተነጽገን እዩ ተገሊጹ ዘሎ። ኣብቲ ፕሬዚደንት ጅቡቲ ዝሃቦ ግብረ መልሲ ድማ ዋላ እውን ጅቡቲ ቅድሚ ሕጂ ንንግዳዊ ምልውዋጥ ብዝብል ኢትዮጵያ ንወደብ ታጁራ ክትጥቀመሉ ከተፈቅድ መደብ እንተጸንሓ፣ እዚ ሕጂ ዝቐርብ ዘሎ ሕቶታት ናይ ኢትዮጵያ ግን ካብ ቁጠባዊ ምትሕብባር ዝሓልፍን ተቐባልነት ዘይብሉን ብምዃኑ ከም ዝነጸጎ እዩ ተገሊጹ። ፕሬዚደንት ጅቡቲ እስማዒል ዑመር ገለ ንሓንቲ ጄን ኣፍሪክ እትበሃል ብቋንቋ ፈረንሳ ጸብጻባታ እትዝርግሕ ማዕከን ኣብ ዝሃቦ መግለጺ፣ ኢትዮጵያውያን ክንቅበሎ ዘይንኽእል እማመ ዝሓዘ ልኡኽ እዮም ሰዲዶምልና። ኣብ መንጎ ወደብ ታጁራን ኢትዮጵያን ፍሉይ መራኸቢ ኮሪደር ንኽስራሕ ሕቶ ኣቕሪቦምልና። ብጀካ እዚ እውን ኣብቲ ወደብ ሓይሊ ባሕሪ ከቑሙ ከም ዝደልዩ እውን ነጊሮምና። እዚ ስምምዕና ስለ ዘይነበረ ግን ነዚ ጉዳይ ዓጺናዮ ኣለና ክብል እዩ ተዛሪቡ። ጅቡቲ ኢትዮጵያ ንወደብ ታጁራ ኣብ ቁጠባዊ ምልውዋጥ ጥራይ ክትጥቀመላ እያ ትደሊ ጸኒሓ። ኢትዮጵያ ግን ኣብ ወደብ ታጁራ ሓይሊ ባሕሪ ከተቐውም ምድላያ ብጅቡቲ ተቐባልነት ስኢኑ ኣሎ። ፕሬዚደንት ጅቡቲ እስማዒል ዑመር ገለ ነዛ ማዕከን ኣብ መግለጺኡ ቀጺሉ፣ ኢትዮጵያ ንቁጠባዊ ምልውዋጥ ማለት ንብረት ንምምጻእን ንምልኣኽን ኣብዚ ዞባ ዘለዉ ወደባት ንኽትጥቀም ዝኸልኣ የለን። ንወደብ ጅቡቲ፣ በርበራ ናይ ሶማሊላንድ፣ ዓሰብ ናይ ኤርትራ፣ መቓድሾ ናይ ሶማል ክትጥቀም ትኽእል እያ። እዚ ግን ነተን ወደባት ንኽትቆጻጸር ኣየድልያን እዩ። ኣብይ ኣሕመድ ከኣ ነዚ ተረዲእዎ ኣሎ ዝብል እምነት ኣለኒ። ኢትዮጵያ ንልኡላውነት ጎረባብታ ከይተንከፈት ብወደባት ዓሰብ፣ ጅቡቲ፣ በርበራ፣ መቓድሾ ክትጥቀም ትኽእል እያ ዝብል እምነት ኣለኒ። ቱርኪ ዝወሰደቶ ሽምግልና ኣብዚ መዳይ ኣወንታዊ ተራ ተጻዊቱ እዩ። እንተ ንሕና ግን ጅቡቲ ክሬምያ ከም ዘይኮነት ንኢትዮጵያ ብንጹር ኣረጋጊጽናላ ኣለና እዩ ኢሉ። እስማዒል ዑመር ገለ ንሕና ክሬምያ ኣይኮናን ምባሉ ነቲ ሩስያ ብሓይሊ ንሓውሲ ደሴት ክሬምያ ናይ ዩክሬን ዝገበረቶ ጎበጣ ንምጥቃስ ኮይኑ፣ ንዕኡ ጠቒሱ ድማ ከምኡ ዝመሳሰል ኣብዚ ኣይክህሉን እዩ ዝብል ግብረ መልሲ እዩ ሂቡ ዘሎ። ፕሬዚደንት ጅቡቲ እስማዒል ዑመር ገለ ምስ ኣፍደገ ባሕርን ወደብን ብዝተሓዝ ምስ ኢትዮጵያ ብዛዕባ ዝገበርዎ ዝርርባት ኣመልኪቱ ከምዚ ገይሩ ብቓልዕ ክዛረብ ኢትዮጵያ ኣፍደገ ባሕሪ ክትውንን ከም እትደሊ ካብ እትገልጽ ንደሓር ናይ መጀመርታ እዩ። ብምኽንያት መበል 34 መዓልቲ ናጽነት ኤርትራ፣ ኣብ ኣምባሰተ ገለባ ኤርትራ ካብ ትግራይ ዛላምበሳ ዝመጹን ብወገን ኤርትራ ድማ ካብ ኣምባሰተ ገለባን ካብቲ ከባቢ ዝመጹን ህዝቢ ሓቢሮም ጽምብል ከም ዘካየዱን እቲ ዝተገብረ ርክባት ከኣ ኣካል ናይቲ ሕጂ ጽምዶ ብዝብል ሽም ኣብ መንጎ ኤርትራን ትግራይን ዝግበር ዘሎ ርክባት ከም ዝኾነ ተገሊጹ። ነቲ ጽምብል ብወገን ትግራይ ብርክት ዝበሉ ነበርቲ ዛላምበሳ ክሳተፍዎ እንከለዉ፣ ብወገን ኤርትራ ድማ ኣባላት ሰራዊትን ህዝብን እዮም ተሳቲፎሞ። ከም ዝፍለጥ ኣብዚ እዋን ኣብ ማሕበራዊ ገጻት ኢንተርኔት ከምኡ ድማ ብብርክት ዝበሉ ነጠፍቲ ማሕበራዊ ገጻት ኢንተርኔት ጽምዶ ብዝብል ሽም ኣብ መንጎ ኤርትራን ትግራይን ምቅርራብ ዝግበር ዘሎ ኮይኑ፣ እዚ ሕጂ ኣብ ዶባት ክልቲአን ሃገራት ዝነብር ህዝቢ ገይርዎ ዘሎ ርክባት ድማ ኣካል ናይዚ ምንቅስቓስ ምዃኑ እዩ ዝግለጽ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።